بسم عبن ولدن منفس قدوسن حدا أملاح آمين زيابير أملاحنا يمسكن لومي شو منت قنبط كنتشعن عسران حمشتن بيتغرستيان بيموس بابا ميلهان الله رسالي كان باسات رخيبنا رسالي كان باسات ليون مبل حسر تربعته كاردينال روبرت فرانس بروفوست بمسكرم عسرت أربعة شحن شعاتم إيتن حمسان أربعة أب شيكاغو إلينوي توليدهم ولاديوم لويس ماريوس بروفوست مبقولو كاب طاليانن فرنساين يولد كمون ولاديتهم ميلدريد مارتينيز قوال سبين أبزا سدرازيا كلت تحوات اللوام لويس مارتين زبهالن جون جوزيف زبهالن أب سولدو لعدي كساب ناي كوتة عدميوم أب تحتي ولدهم عبيوم نوشتغلو أب نوزر كانت محبر أغوستينويان تماهيرهم بدحرزي ناب فيلا نوفا يونيفرسيتي بنسلفانيا خيدوم تماهرو كابزي يونيفرسيتي زي بشحن شعاتة ميثن سبعان شعاتن قداماي ديغري بماتماتيكسن كمون فيلوزوفن تمرغو أسعبهم بشحن شعاتة ميثن سبعان شعاتن أبال محبر أغسطينويان كوغانو أي قداماي مبسعات مكرو خاتو ناب سينت لويس أتو قداماي مبسعات مكرو بغلطة مسكرم شحن شعاتة ميتن سبعان شمانتن جيرم بدحرزي بشحن شعاتة ميتن سمانيان حدن نحاوارو بعابي مبسعانا أملاخ توفيو ملكوتاوي تمهرتي أب كاثوليك ثيولوجيكال يونيون تغتاتيلم بدحرزي ود عسران شعاتن عامتن كلو نروما أب باباساوي يونيفرسيتي قدوس توماس أكوينو أنجليكم بعود حق غننا ناي دكتوريت معارج جبتو بدحرزي أب روما أب زركب قدام قدوس أغسطينوس أبتي مقابر قدوس مونيكا عد قدوس أغسطينوس أب زركبو بشحن شعات ميتن سمانيان كلتن سنة معارج كانت لبسو بدحرزي بشحن شعاتة ميتن سمانيان أربعة سبكة وانجل كبسرو بطلقكم حبرهم نابيرو تلاقو إذا كاب شحن شعاتة ميتن سمانيان حمشتن كساب شحن شعاتة ميتن سمانيان شدشتن نيرو بدحرزي أسعبهم نتوعتا محبر أب زقسقسن أب كبابي شيكاغو زركب سناي مخري محبر أب زبهال أولمبيا فيلدس إلينويس أب USA سرحو بدحرز እንደገና أبيرو تمديبهم أب بينو مزنة النات الأكو أقلقلو كاب شحن شعاتة ميتن سمانين شمانتن كساب شحن شعاتة ميتن تسعان كلتن حلقة محبر كوينوم أقلقلو بدحرزي كاب شحن شعاتة ميتن تسعان كلتن كساب شحن شعاتة ميتن تسعان شمانتن ناي مود داتا مبسعا ناي زقبرو علاين ممهر حق غننان ممهر تمرت عبون ممهر مورالم كوينوم عبي زراكنت سان كارلوس سان مارچيلو سرحو أبي علزي مزنة قومس ناي قدستي بيت غريستيان كوينوم كاب شحن شعاتة ميتن تسعان كلتن كساب شحن شعاتة ميتن تسعان شعاتن أقلقلو بتوسخي كاب شحن شعاتة ميتن تسعان كلتن تقمتي حلقة محبر كبابي شيكاغو خوينوم سلستمرسو أما أكال تسوعتا خوينومون سريحام بدحرزي رسالي كان باسات فرانشيسكو بغلطة شحن عسر تربعتن أبون نايتشيكلايو كابوهم مزنة أبون مستقبلو مريح قال قسنتهم كابقالات قدوس أغسطينوس مسرات محبرهم كريستيان بزحات اكو انتخونا جن ابتحادة زغونا خريستوس حادة يخونو زبل نيرو كتسيلهم أبون تشيكلايو بيرو كاب شحن كلتا شحن عسر تحمشتن كساب كلتا شحن عسران ثلاثة كوينوم دحري أقلقلهم بسلاسة طري
ተሽሕን ዒስራን ሰለስተን ርእሰ ሊቃነ ጳጳሳት ፍራንቸስኮስ ንሮማ ፀውዐዎም። ኣብቲ ጉዳይ ኣቡናት ኣብ ዝከታተል ቤት ጽሕፈትን ንስብከተ ወንጌል ላቲን ኣሜሪካ ዝከታተል ቤት ጽሕፈት ክሰርሑ ከዓ ተሸይሞም። ኣብዚ ግዜ እዚ መዓርጎም ካርዲናል ዘይኮነስ ሊቀ ጳጳስ እዮም ነይሮም። ካርዲናል ብ2024 እዮም መዓርግ ተቐቢሎም። እዞም ዝተመርፁ ሓድሽ ርእሰ ሊቃነ ጳጳሳት ሊዮ መበል 14 ኣብ ቺካጎ ዝተወልዱ ኣሜሪካዊ ወዲ ማሕበር ኣጉስቲኖስ እዮም። መድሓኒና ኢየሱስ ክርስቶስ ኣቦኡ ሰማያዊ እንከሎ ምድራዊ ኣቦ ከዓ ነይርዎ ቅዱስ ዮሴፍ። ንሕና እውን ኣቦና ሓደ ሰማያዊ ኣቦ እግዚኣብሔር ኣቦ ከምቲ ናይ መድሓኒና ኢየሱስ ክርስቶስ ምድራዊ ኣቦ ሓቂ ዝሕሉ ብመንፈስ ቅዱስ ደቁ ዝኣሊ ሂቡና። ካብ ወንጌል ማቴዎስ ምዕራፍ 16 ፍቕዲ 19 ንስኻ ጴጥሮስ ኢኻ ኣብ ልዕሊ እዚ ከውሒ እዚ ቤተ ክርስትያነይ ክሃንፃ እየ ደጌታት ሲኦል ድማ ኣይክሕይልዋን እዮም መርሖታት መንግስተ ሰማያት ድማ ክህበካ እየ ኣብ ምድሪ ዝኣሰርካዮ ኣብ ሰማይ እሱር ክኸውን እዩ ኣብ ምድሪ ዝፈትሐካዮ ከዓ ኣብ ሰማይ ፍቱሕ ክኸውን እዩ። ኣቦታትና ካርዲናላት ትማልን ሎምን ነቲ መንፈስ ቅዱስ ኣቐዲሙ መሪፅዎ ዝነበረ ክረኽቡ ኣብ ጸሎትን ምርጫን ተጸሚዶም ቀንዮም። መራኸቢ ብዙሓንን ናትና ናይ ውልቂ ስምዕታትናን ንፉዓት ንዝበልናዮም ካርዲናላት እዚ ክምረፅ እዩ እዚ ባ ይሓይሽ ክንብል ቀኒና። ተኾነ ግን እቲ መንፈስ ቅዱስ ዘሰናድኦ ተመሪፁ ካብቶም ዝሰመናዮም ኣስማት ፈጺሙ ኣይነበረን። ነዞም ተመሪፆም ዘለዉ ሓድሽ ካርዲናል ርእሰ ሊቃነ ጳጳሳት ዝፈልጦም ዝረቕሖም ወላ ሓደ ኣይነበረን። እዞም ሓድሽ ርእሰ ሊቃነ ጳጳሳት ሊዮን መበል 14 ፍረ እምነት ካቶሊካዊት ቤተ ክርስቲያን ኣሜሪካ እዮም። ንሶም ናይቶም እምነቶም ዝሓለዉ ሓልዮም ዝነበሩ ኣብ ቤተ ክርስቲያን ዝዓበዩ ካቶሊካውያን ፍረ እዮም። እምነት ካቶሊካዊ ቤተ ክርስቲያን ኣብ ደቆም ናይ ዝሕለፉ ፍረ እዩ። ኣብ ኣሜሪካ ኩሉ ከቢድ እዩ። ተኾነ ግን እምነቶም ሓልዮም ናይ ዝነብሩ ፍረን ጽንዓትን እዚ እዩ። ርእሰ ሊቃነ ጳጳሳት ሊዮን መበል 14 ፍረ ስደተኛታትን ቀዳማይ ርእሰ ሊቃነ ጳጳሳት ኣሜሪካውያንን እዮም። ኣሜሪካ እንቋዕ ሓጎሰኪ ኩልኹም ስደተኛታት ስድራ ቤታት እንቋዕ ሓጎሰኩም። እዚ ፍረ እምነትኩምን ጽንዓትኩምን እዩ። ናብ እግዚኣብሔር ኣምላኽኩም ብኣምልኾን ስግደትን ናይ ዝተወፈኹምሉ ጉንዖ ረኺብኩም። ርእሰ ሊቃነ ጳጳሳት ልዮ መበል 14 ኣብ ናሕሲ ቤተ ክርስቲያን ቅዱስ ጴጥሮስ ንመጀመርያ ግዜ ተቐልቂሎም ዘሕለፍዎ መልእኽቲ እዚ ዝስዕብ እዩ። ሰላም ንኩልኻትኩም ይኹን። እዚ ቃል እዚ ናይ ጎይታና መድሓኒና ድሕሪ ትንሣኤ ቀዳማይ ሰላምታ ዝሃበና እዩ። ሕያዋይ ጓሳ በጃ ባጊዑ ክሳብ ገዛእ ርእሱ ወፊዩ ሂቡና ካብ ኣቦ ሰላም ሒዙልና መጺኡ በዚ ከዓ ሰላም ንኩልኹም ኣብ ዓለም እትነብሩ ወትሩ ክንርስዖ ዘይብልና ንርእሰ ሊቃነ ጳጳሳት ፍራንቸስኮ ብናይ መወዳእታ ድኹም ድምፆም እንተኾነ ግን ብሓያል ወንን ተባዕ መንፈስን ኣብታ መዓልቲ ፋሲካ ዝባረኹና ኩነት ከይንርስዕ ንሮማን ንኩሉ ዓለምን ኣብ መዓልቲ ፋሲካ ንዝረኸብዎ ንዝባረኹና ኣይንረስዕ። ኣነ እውን ነዚ ሰላም እዚ ክቕፅል ኣፍቅዱለይ። እግዚኣብሔር ንኩልና የፍቅረና እዩ። ክፉእ ዘበለ ፍጹም ኣይመልከናን እዩ። ብዘይ ፍርሒ ብሓደ ንሰጉም ኩልና ኣብ ኢድ ኣምላኽ ኣለና። ኩልና ደቂ መዛሙርቲ ክርስቶስ ኢና። መድሓኒና ቀቅድሜና እዩ ዝኸይድ። ገጽ ምድርና ብርሃን ክርስቶስ የድልያ እዩ። መሰጋገሪ ድልድል ፍቕሪ ኣብ እግዚኣብሔር ዘሳግር የሰናድዎ ኣሎ።
ነዚ መሰጋገሪ ድልድል እዚ ብሓደ እናተዋሳእና ክንሰርሖ እፅውዕ ኣለኹ። ሓደ ስድራ ኣምላኽ ክንከውን ብሓደ እናተዋሳእና እናተዛተና ክንዋሳእ እግዚአብሔር ኣምላኽ ይሓግዘና። ከምኡውን ንኹሎም ኣሕዋተይ ካርዲናላት የመስግን። ወራስ መንበር ቅዱስ ጴጥሮስ ክኸውን እምነት ኣንቢሮም ንዝመረፁኒ ብሓደ ክንጓዓዝ ዝመረፁኒ የመስግኖም። ሓቢራ ትጓዓዝ ቤተክርስቲያን ክንከውን ወትሩ ሰላምን ፍትሕን ክንደሊ ወትሩ ናይ መድሓኒና ድላይ ተኣሚና ብዘይ ፍርሒ ክንስዕብ ብስራት ወንጌል ናብ ኩሎም ክነብፅሕ እግዚአብሔር ኣምላኽ ነዛ ቤተክርስቲያን ክነሰጉም እግዚአብሔር ኣምላኽ ይሓግዘና። ኣነ ወዲ ቅዱስ ኣጎስጢኖስ እየ። ከምቲ ቅዱስ ኣጎስጢኖስ ዝብሎ ምሳኹም ክርስቲያን እየ፣ ንዓኻትኩም ከዓ ኣቡንኩም እየ። ኩሉና ሓቢርና ነቲ እግዚአብሔር ኣምላኽ ኣብ ቅድሜና ኣሰናዲይዎ ዘሎ ሓዳስ ሰማይን ሓዳስ ምድርን ክንወርስ ንቅድሚት ሓቢርና ክንግስግስ ኢና። ብፍላይ ንቤተ ክርስቲያን ሮማ ሰላም እብል ኣለኹ። ኩሉና ብሓባር ሓንቲ ዝተረኣከት ቅድስቲ ቤተ ክርስቲያን ኢና። መሰጋገሪ ቢንቶታት እንትሃንፅ ንኩሉ ኣእዳዋ ዘርጊሓ እትቕበል ቤተ ክርስቲያን ክንከውን እግዚአብሔር ኣምላኽ ይሓግዘና። ኣብቲ ብቋንቋ ስፓኒሽ ዘሕለፉ ሓፂር መልእኽቶም ንኩልኩም ሰላም እብል ኣለኹ። ብፍላይ ከዓ ንሰበኻ ቺክላዮ ፔሩ ሰላም እብል ኣለኹ። ንስኻትኩም ኣቡንኩም እትፈትዉ ምስ ዓሚቕ እምነት እትነብሩ ኢኹም። ሎሚ ንኩልኩም እፅውዕ ኣለኹ። ሓቢራ ትጓዓዝ ቤተ ክርስቲያን ክንከውን እፅውዕ ኣለኹ። ብፍላይ ከዓ ኣብ ቃንዛ ንዘለዉ ኣሕዋትናን ኣሓትናን ደገፍቲ ክንከውን እፅውዕ ኣለኹ። ሎሚ በዓል ማርያም ፖምፔይ እዩ። ድንግል ማርያም ወትሩ ምሳና ክትጓዓዝ ትደሊ። ኩልኹም ምእንቲ እዚ ሓድሽ ተልእኮ እዚ ጸልዩ ኢሎም ዘረብኦም ደምዲሞም። ሊዮን መበል 14 ንዝብል ስም ምምራጾም ሊዮን መበል 13 ማእከላይ ገስጋሲ ሴንትራሊስቲ ፕሮግሬሲቭ ስለ ዝነበሩ እዩ። ኣብ ኣሰሮም ድሕሪ 122 ዓመታት ንዕኦም ዝመስል ራእይ ንዘለዎም ርእሰ ሊቃነ ጳጳሳት ፈትዮም ነዚ ስም እዚ መሪፆም ኣለዉ። ርእሰ ሊቃነ ጳጳሳት ሊዮ መበል 13 ዝፀሓፍዎ ዓዋዲት መልእኽቲ ሬሩም ናቫሩም ብዛዕባ ፍትሒ ሰራሕተኛታት እትዛረብ ኩለን ዓለማት ንኹነታት ማሕበራዊ ጉዳያትን ፖለቲካዊ ጉዳያትን ኣብ ዝተላልፋ ወፅዓ ሰራሕተኛታት ንዘሎ ኩነታት እትጣበቕ ዓዋዲት መልእኽቲ እያ። ኣብ ኩነታት ህዝቢ ወሪዶም ወዲ ሰብ ፍትሒ ክረክብ ዝሓተቱን ዝፀዓሩን ኣቦ እዮም። በዚ ከኣዮም ሊዮን መበል 13 ማሕበራዊ ርእሰ ሊቃነ ጳጳሳት ተባሂሎም ኣብ ታሪክ ዝፅውዑ። ኣብ ታሪክ ቤተ ክርስቲያን በዓል ሰራሕተኛታት ክሳብ 1950 ብ15 ግንቦት ይበዓል ነይሩ። ድሓር ግን ኣብቲ ዓዋዲት መልእኽቲ ሊዮን መበል 13 ዝተኣወጀትሉ መዓልቲ ግንቦት 1 ክበዓል ጀሚሩ። በዚ ከዓ እዞም ሓድሽ ርእሰ ሊቃነ ጳጳሳት ሊዮን መበል 14 ሲኖዳሊቲ ሓቢራ ናይ ትጓዓዝ ቤተ ክርስቲያን ዝኣምኑ ስለ ዝኾኑ ኣብ ቤተ ክርስቲያን ለውጥን ሓድነትን ከምፅኡ ከተኣታትውን እግዚአብሔር ኣምላኽ ይሓግዞም። ኣሜን።